مصحف قدس حسكم أب مصحف مثالي نعرف إسراء قصر إسراء تشعتن زلو كفل الصحف ما بقسي صحفنا خخوني للومي مصحف مثالي نعرف إسراء قصر إسراء تشعتن كم زد ما يبل حيلي نمن أسي كبرتيو نعرقو تقع شبوتهم ها سلماتهم إيوي حيلي نمن أسي كبرتو إيوي نمن أسي سي حيلي انتاي عاولكم لا تزاروا كبرتو إيوي أبزغتكم اسكندني ما أسلكم يخم تزاروا ها تسأليكم علىكم مالتيش ها سبكسي ولا آمين كله آمين لو مجيب كتب برا بريكم مال أنا خا وع قبض له عدي متي دمس قبض بوزحو عدي متي سلازي مزرعة يتحمقكم حراي حيل من أسين تايو كبرتي يقولوا كبرتي حيلي نمن أسي كبرتو يو نسبة لي نارجو تخاء شبوتهم ها سلماتهم يو ويتاي وارد آمين بارواي سلازي مبزحتنا بزلنا لما ابتناي من أسي كل لهم أركا زلهم يكون كلهم سلازي إذا حيل من أسي كبرتي كبرتي يزبل الكال تستوعب لكم عليك من أسي كم عرقي تايكون نزم على الاسم نخلص أتزلق أيو عدمس وساني نتتخونه نكر سازي سولومون أبزو بوتازي كزارب كله من أسي مسحاد عدمس أجمسب زعرق سب إننا نتأثره إننا ودادر إيو زارب زلو سلازم من أسي بجزيان سنته كمن أسيو كخون زلو وانبر ها كم عرقي تايكونن كخون زلو إزب زلو قلت تقولوا له مالك هو مختخوني كان ها مصحف مثالي أنا يتبر مصحفي ها كم مصحف مثالي التمهارو نجر دمان تايو إبابي ها سلازي إذا حيلنا من أسي كبروتي يو تبالكال نعينا لو بيكابات بجسنا كم رئيس سلازي حيل أقداسي أبيوت منفسه حيلنا بتعب أقداس أبز ودك علم سعر زغن هيوت كتنا برتقانك حيل قداسي حيل قداسي بمتن زلك حيل ترى إغاث جزت حيلي أنت زي بالكا زدفعك كنجر زخلك لك كنجر زعكتك كنجر دو زبلك كنجر قصر يقول سلازي حيل معتاق نحادي أماني مرجع زي بلو قدا يوان ها مرجع زي بلو قدا يو مالتي حيلي أقداسي سلازي يو حيل نمن أسي كبري زبل زول حيل نمن أسي وسان نجاري أقداسي نجاري يو زبل زول نمن تاي بمتن حيلك إخا تجز بمتن حيلك إخا تعوت بمتن حيلك إخا كتملالس التقل سازي أبزي نتبزي توسنة نتبتات لومي كبري إنا نحنا كم أقل قلتي عملاخ أبهي وثزمنا أبتكزي أبهي رزهابنا زمنا عمتاتن انتهي نخنكم زل عملاك كوانا انتهي تصبه أبزريانا زلو سبات كوانا انتهي تصبه أبتكزي أبهير ذهابنا زمن أبتكزي أبهير ذهابنا عمتات أبتكزي أبهير ذهابنا جيزي انتهي يرنا إنا كنحلف ندل
كم أجلجلتي أملاك كنكونم زقبانا أزيوم وسان زغنو نثبتات كسب 9 زأكلنا حد نثبتات كنقولكم قدامي نتبي نريو نايز الكي تصنو بممسع عبس ስለዚህ አብትምርት መንፈስ ይዞል ሆሎ ማለት ናይ ጽድቂ ተጽዕኖ ወይ ካጽልዋ በመምጻ ታይኮን ካብ ሓደ አገልጋሊ ዝድለ ነገር እንታይ እዩ እንድሕር ኢልና ናይ ጽድቂ ጽልዋ በመምጻ معباي آمين لكن كون معباي سكبلو معباي نايسلك صلواويك أنا يسلك تصعنو بممسع كنا عبي كم زلنا نايزي أبير قال ينقرنا كم حدا أقلقالي دما أبهيوت زمننا እግዚአብሔር ካባና ዝደልዮ ነገር እንታይ እንድሕር ኢልና ሓደ ኣዝዩ ኣገዳሲ ነገር እዚዩ ናይ ጽድቂ ጽልዋ ዘምፁ ሰባት ክንኮ ደዋብ ዝበልናዮ ሰፈርን ቦታ ኣብ ስራሕና ኣብ ትምህርትና ኣብ ምእታውና ኣብ ምውፃእና ኣብ ዘለናዮ ከተማ ኣብ ዘለናዮ ምድሪ ኣብ ዘለናዮ ከባቢ ኣብ ዘለናዮ ጀነሬሽን ኣብ ዘለናዮ ህዝቢ ናይ ጽድቂ ጽልዋ ዘምፁ ሰባት ክንከውን እግዚአብሔር ይደል አሜን ናይ ጽድቂ ተጽዕኖ ዝፈጥሩ ሰባት ክንከውን ይደል ኣብዘዘቀናዮ ሰፈር ካልእ ነገር ንዓና ድጸልወና ካልእ ነገር ንዓና ተጽዕኖ ዝፈጥረልና በቲ ኣብ ዙርያናን ኣብ ከባቢናን ዘጋጥመና ዝተፈላለየ ቡድሆታት ወይ ከዓ ቻሌንጅታት ድማ ናተውሓጥና ናተቀበርና ናሃሰስና ናጠፋእና ናተማሳሰልና ንኸይድ ዘይኮነስ ልዕሊ ኩነታት ፀብለል ዝብሉ ሰባት ክንኮ አሜን እግዚአብሔር ዝደል ናይ ጽድቂ ጽልዋ ናምፃኻ እናዓበኻ ክትኪ ኣብ ሓደ ቦታ ጠጦም ምባል ጽቡቕ እዩ نوح جيزي ننوح أوان ننوح جيزي لو تبزي بلو سفر لو تي أبزي بلو هوت لو تبزي بلو نابرا لو تي أبزي بلو عدل قلوت لو تأبزي بلو من كسقاس ننوح جيزي أب حدا بوتها تراي تطوب مبال ناي عبيت ملكت أيكون ناي عبيت ملكت أيكون سلسة خاب حدا أقل قالي زدل نقر انتايو اندحر إلنا ينعس يعبي أبنا قلقلوا له زبالة سفر كله يعبي ينعس أبزلهم ما سفر سمول جروب خون خيلي نشتي عيوز مسر خون خيلي على عيوز مسر خون خيلي عاد نسر زبالة زخونا يخون عيون صراحة نايس إدكي صلوان نامس أنا إن عبنا خنكيد يقبعنا إذا عبنا تكون الناس غلا كذا ما يسامي إيه كلا معرف قصري عصرتو حدا كفل الصحف كنا نبقى إنا كذا ما يسامي إيه معرف كلته قصر عصرت حدا كم زي يبل أو زي أبيهر قويت عصراويت يريد قصر كلا معرف قصري عصرت حدا إلك أنا لما نبيتو نراما كده إتقول عقا أبكن مكان إلي خوينو نأجزي أبهير ها يقلقل نبرة بس عباسامي إلي ززارة بس إتقول عقا زبلان أجي زلوا كنا تأثرأيو وأنا خصو أقوله انت يبرل له إتقول أبلل سأزي دلوا منفساوي درجة ولا بسقاون انتقوني قول عيو نيرو أبزقوان إز إتقول كأبك المكاهن إيلو خوينو نيجزي أبهير ها يقلقل
ነበረ ይብል ቆልዓዩ ግን ከገልግል ጀሚሩ ኣብ ቅድሚ ካህን ኤሊ እቲ ሊቀ ካህን ኮይኑ ንእግዚአብሔር ከገልግል ጀሚሩ ኣሎ ምን ሳሙኤል ግን ዘለዎ ደረጃ ተሪእናዮ ብስጋ ይሁን በመንፈስ ቆልዓዩ በስጋ ተሪእኻዮ ገና ቆልዓዩ በመንፈስ ተሪእኻዮ ገና ቆልዓዩ ታይለለኹ ኣብ ሓደ ለያማኒ ህይወት ወይ ናይ ኣገልጋል ህይወት ክመጽእ ዘለዎ ነገር ናይ ጽድቂ ጽልዋ ብምምጻእ ምዕባይ እዩ ሳሙኤል ጅማሪኡ ንእሽተ እዩ ዝመስል ኣይኮነ ጅማሪኡ እንታይ ንእሽተ በርግጥ ቆልዓ እዩ ብመጠን እቲ ዘለዎ ደረጃ እዩ ድማ እንታይ ዝገብር ዘሎ ዘገልግል ዘሎ ግን እቲ ጽቡቕ ነገሩ እንታይ እዩ ጀሚሩሉ ኢዱን እግሩን ኣጣሚሩ ሱቕ ኣይበለን እንታይ ይገብር ኣሎ ኣብ ቅድሚ ኤሊ ኮይኑ ንእግዚአብሔር እንታይ ይገብር ኣሎ በቲ ዝበፅሖ ደረጃ ማለት በቲ ዓቕሙ እንታይ ይገብር ኣሎ የገልግል ኣሎ እቲ ዝሕጉስ ነገር ናይ ሳሙኤል ግን ኣብ ሓደ ደረጃ ደው ኣይበል ንኣብነት ቀዳማይ ሳሙኤል ሳልሳይ ምዕራፍ ቁፅሪ 34 ንቐፅል ቀዳማይ ሳሙኤል ሳልሳይ ምዕራፍ ቁፅሪ 34 እንድሕሪኢና እንታይ ይብል መብራህቲ ኣምላክ ከዓ ገና ከይጠፍአ ከሎ ሳሙኤል እውን ኣብቲ ታቦት ኣምላኽ ዘለዎ መቕደስ እግዚኣብሔር ተገምሲሱ ከሎ ሽዑ እግዚኣብሔር ንሳሙኤል ፀውዖ ንሱ ከዓ እነሆ በለ ይብል ዋው ራይ ሳሙኤል ኣብቲ ታቦት እግዚኣብሔር ዘለዎ ስፍራ ተገምሲሱ ከሎ ዝብላ ሳሙኤል ንኣምላኽ ዝጸምዕ ዝደሊ ሰብ እዩ ስለዚ መውዓል እዩ ምሕደር እዩ ኣብቲ ታቦት ኣምላኽ ዘለዎ ሰፈር እዩ ኣብቲ ናይ እግዚኣብሔር ህላዌ ናይ እግዚኣብሔር ክብሪ ናይ እግዚኣብሔር ፕሬዘንስ ዘለዎ ሰፈር መውዓሊኡን ምሕደሪኡን ነይሩ ኣብኡ ተገምሲሱ ነይሩ ዝብል ቃል ናይ ነፍሱ ናፍቆት ናይ ነፍሱ ድሌት ንኣምላኽ ዘለዎ ጽምዓት እዩ ዘርእየና ግን እግዚአብሔር ንሳሙኤል እንታይ ገይርዎ ዝብል ኣሎ ፀዊዕዎ ዝብል ኣሎ ብመጠን ናብ እግዚአብሔር ዝቀረብናዮ ጊዜ ካብ እግዚአብሔር ዝግለጸልና ነገር بمثل نابغزي أبير زتسقعنا يو جيزي كابغزي أبير زقلت ألنا نقرأ إغزي أبير نساميين انتاي قبرو صوّعو يبن زقرب نقر إغزي أبير نساميين صوّعو كوزر 10 شعة إسران أبتم عرافتي عند حرينا دمان انتاي بالمسيح ሳሙኤል ከዓ ዓበየ ትብላለህ። ሳሙኤል ከዓ እንታይ ዓበየ ሳሙኤል ከዓ ዓበየ ባራይ ሕማቅ ነገር ቆልዓ ኾንካ ምትራፍ ኩሉ ጊዜ ቆልዓ ቆልዓ ኾንካ ምጅማር ባህርያዊ ቆልዓ ኮይኑ ዘይጀመረ ወላ ሓደ ሰብ የለ ቆልዓ ኾንካ ምጅማር ባህርያዊ ቆልዓ ኾንካ ምትራፍ ግን ባህርያዊ ነገር አይኮን
أبطلت بيزلكو نايصد كي صلوا بممسع عبي ها راي أبز جمرنا يو منفساو درجة دينا دويلنا زلنا ويسي أبي وزنا نفسنا اتفلتو نفسنا اتردو موسع لوتي عبيد ببقوان ببقزيو إنا الرقاقسنا إنا نخيب سلنا نجزع رسنا كان حتى بتعالي أقدر سلنا إذا العزي نيشتي كل جميلو بزعبا قل النذو نجيرنا له جناق العقول له سالساي بعرف مسكنة ساميئيل كعبي زبل كلا آمين እግዚአብሔር بعبيت يبارككم آمين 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 بعبيت يبارككم آمين ساميئيل جمع تكوني عبي يبل እግዚአብሔር جمع مسؤو نبري أمو كابت كل زربو قلقوا نام مدريه أي ودقن بزلو إسرائيل كابدان كسعبي إرشا بعد ما ساميئيل أمون نبي እግዚአብሔር كم زخونه فلت آمين واو تفعلوا رأي وحج إذي نيشتي جماري زجمري ولا كابدان كسعبي إرشا مالك كابت صنف إسرائيل كسع مودعتا إسرائيل ساميئيل صنوعا بهاجر درجة بهاجر درجة أب حدا قبيل يترف أب حدا جزا يترف أب حدا سفر أيترف إذي نيشتي جماري زمسل زنبرو قرعة النعبي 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 خير آمين دمزو كابدان كسع بير 7 سنة آمين واو ناي ساميئيل دمسي زي سمع السب أي نبرد أما أغلناتو ولدو أما أغلناتو جنريشن ناي ساميئيل دمسي زي سمع السب أي نبرد ناي سبكي صلوة بممسع انت عندنا قبل خيرو النعبي خيرو خبر لك سيامي دمسهم يوسع يبز ختمات آمين آمين دمسهم يسمع يبز ختمات Thank you Jesus راي هاي صدق صلوا بممسع نعبنا كم كي طعم قداس أولوس نتنا عملت ودو نتمن سي أجل قالي تيميثيوس كم زيلو ناوسكا تخيل كم زلخا أو كله من أنتي كجلسي نزل نجر إزي رأسها وفيو آمين إنا وسكا مالك إنا عبكا رغم أذي جمرك هاي نجر تطوم مبال صبوا نجر هيكون لكم سبب لما دينا بقى حدا نجر مثل مالي هاي كاس أصلي مقامي حيزو تطويس بالبقى بقى أبزل منا يو مخرام شكرا لنا قل السلطة هيكون أبز فلت كاي حدا نشتي نجر أو أي تقرن أولس كريه والله تايلو إنا وسكع آمين تخيل كم زلخا زولك على انت هيدا قبلك إنا وسكع تخيل كم زلخا أو كل مئمتي كجلسي نزنجر إزي رأسخا وف أنا كي وسكو قليل سوكي مثلو أما ينر إسيا إفيسون تبحال بيت كريستيان زمرح زنبري إسياملو زنق حلقة بيت كريستيان إسياملو زنق حلقة بيت كريستيان أو قلتي مسعفتم حيزهم مسعهم كساب زكاسولو زقبرسي نا إسيا تعودات دنا وتصل قل باولوس كريو والله كي تعقبين كي تلومدين أو كي تبلين جانا خالي نقراني آمين
ጽማዓት ካደው አይበልሉ ናፍቆት ካደው አይበልሉ ቅንዓት ካደው አይበልሉ እና ወሰካ ዝብላል አሜን እግዚአብሔር መወሳኺ ይወረን አሜን በዘቀነዝ ዝወስኽ ሰባል አሜን ዶ ድረትኩም ክሰባብሩ እግዚአብሔር አሜን ሓጹራትኩም ይንቀሎ እግዚአብሔር በቃ ምዝርጋሕ ይኹነልኩም እና ወሰካ ትኸይድ ከም ዘለኻ ኣብ ኩሉ ምእንታን ክግልጽ ናዓበኻ ናሓየልካ እናበርታዕኻ አሜን ትኸይድ ከም ዘለኻ ኣብ ኩሉ ምእንታን ክፍለጥ ነዚ ነገር እዚ ርእስኻ ወፊዩ በቃ ሙክሳል ፈፂሉ ርእስኻ ሃቢሉ ርእስኻ ኣይትዘናጋዕ እዩ ሸለል ኣይትበል በቲ ዘለካ ከይተዓግብ ናይ ዘይ ምዕባይ ከልካሊ እንታይ ይመስልኩም ዕጋበ ደዓገበ ሰብ እንታይ ክትወጥ ደዓገበ ኩሉ ዝበፅሖ መሲሉ ኩሉ ዘለዎ መሲሉ ዝዓገበ ሰብ ምንም ነገር ኣይቅበል ናይ ዕብየት አንጻር ዕግበት ጽድቅ ዝጸምቁን ዝጠሚሩ እብላ እግዚአብሔር ቃል ራይ ጽድቅ ዝጸምቁን እንታይ ዝገብሩ ክጸምቁ ቢኦምማ ጉፃዓን ሰማይ ዘጽምቆ ንዝጸመየ ሰብ ሰማይ ዘስትዮ ንዝጸመየ ሰብ እዩ አሜን ዶ ጽምዓትኩም ይፈውስ ሰው ኣብ መንፈሳዊ ህይወት ጠጠው ትብል መዓዝ ይመስልኩም ክትዓግብ መጀመር ባክ ጠጠው ኣብ ሓደ ስብከት ኣብ ሓደ መዝሙር ኣብ ሓደ ጸሎት ኣብ ሓደ ደረጃ ኣብ ሓደ ልምምድ ጠጠው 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 ኩሉ ጊዜ ሓደ ነገር ጥራይ እንዳደጋገምካ ትነብር ሓደ ነገር ጥራይ ፕራክቲስ እናገበርካ ትነብር ራይ ንዝትስዕርሉ ጥበብ እናወሰካ ምኽያት አሜን ስለዚሁ ሳሙኤል ከዓ አበይ ይበል ሃሌሉያ ግሎሪ አሜን ሳሙኤል ከዓ እንታይ አበይ ስለዚህ እንታይ ንዕብየት ኩሉ ጊዜ ጽምዓት ዘለና ክፍተት ዘለና ሓረርታ ዘለና ሰባት ክንከውን ይግባአና ገና ብዙሕ ነገር እግዚአብሔር ኣብ ህይወትና ዝረአየልና ነገራት ከምዘይ በጽሐናዮም ከምዘይ ጨበጥናዮም ገና ክንዓብን ክንዝርግሐን ከም ዘለና ክርዳእና አሜን እዚ ተቀዳሚቲ ነጥብ ኢሎም ዝወኩም ንስሐ ናይ ጽድቂ ተጽዕኖ ብምምሳዕ ካልኣይ ናይ ቃሉ ኣጽዋር ተዓጠቕ ናይ ቃሉ ኣጽዋር ተዓጠቕ ኢልኩም ቶም ጽሑፉ ድማ ካልኣይ ነጥቢ ናይ ቃሉ ኣጽዋር ተዓጠቕ ኢልኩም ጽሓፉ ናይ ቃሉ ኣጽዋር ተዓጠቕ ትንቢት ኤርምያስ ቀዳማይ ምዕራፍ ካብ ቁጽሪ 4 ክሳብ ቁጽሪ 12 ድማ ከነንብቦ ኢና ከምዚ ይብል ትንቢት ኤርምያስ ቀዳማይ ምዕራፍ ካብ ቁጽሪ 4 ክሳብ 12 ከምዚ ብል ቃል እግዚአብሔር ናባይ መጸሞ ኣብ ከርሰ ኣዴኻ ከይሃነጽኩኻ ፈለጥኩኻ ካብ ማሕፀን ከይወጻኻ ከዓ ቀደስኩኻ ነዛብ ነቢ ክትከውን ድማ መደብኩኻ በለ ኣነ ድማ ኣየ ኣታ እግዚአብሔር ኣምላኸይ ገና ቆልዓ እሞ እነሆ ክዛረብ ኣይክእልኒ በልኩ እግዚአብሔር ግና በለኒ ናብ ዝልእኸካ ኩሉ ኪድ እቲ ዝእዝዘካ ኩሉ ድማ ተዛረብ እምበር ቆልዓ ኣይትበል ምእንቲ ክናግፈካ ምሳኻ እሞ ኣይትፍርሓዮም ይብል እግዚአብሔር ከዓ ኢዱ ዘርግሐ እሞ ኣፈይተንከየ እግዚአብሔር ድማ እንሆ ቃላተይ ኣብ ኣፍካ እንብር ኣለኹ ርአሎሚ ኣብ ልዕሊ ህዝብታትን መንግስታትን ክትምንቁስን
ከተፍርስን ከተዕኑን ከተጥፍእን ከተነድቕን ከተክልን ዓቂበካ ይበለኒ ድሕሪ ዝውን ኣታ ኤርምያስ እንታይ ትርኢ ኣለኻ ዝብል ቃል እግዚኣብሔር ናባይ መፅአ ኣነ ድማ ጨንፈርኦም ለውዚ እርኢ ኣለኹ በልኩ እግዚኣብሔር ከዓ ንቓለይ ክተግሃሉ ከም ዝፍፀም ክገብሩ እሞ ጽቡቕ ርአኻ በለኒ ጽቡቕ ርአኻ ኣብዚ ቦታ እዚ እግዚኣብሔር ንኤርምያስ ገና ከይተበገሰ ከሎ ኣብቲ ቀዳማይ ምዕራፍ ቃል ልኢኹሉ ቃል ዝተለኣኸሉ ሰብ ብፁዕ ሰብ እዩ እግዚኣብሔር ቃል ይለኣኸሉ ከምዚ ዝብል ቃል እግዚኣብሔር ናባይ መፀ እዩ ከምዚ ዝብል ቃል እግዚኣብሔር ናባይ መፀ ዋው ቃል ክመፀልካ ከሎ ክንደይ ደስ በቃ መፃኢኻ ዘለምልሞ ናይ ልዑል ቃል ይኽብር ንእግዚኣብሔር ኣሜን ከምዚ ዝብል ቃል እግዚኣብሔር ናባይ እንታይ ኮነ መፀ ባራይ እግዚኣብሔር ተዛሪብዎ እዩ ኣብ ከርሲ ኣዲኡ ከይሓነፆ ከሎ ከም ዝፈለጦ ካብ ማህፀን ከይወፀ ከሎ ከም ዝቀደሶ ንህዛብ ነቢይ ክኸውን ድማ እንታይ ከም ዝገበሮ ከም ዝመደቦ እግዚአብሔር ተዛሪብዎ ግን ኤርምያስ እንታይ ኢሉ ቆልዓኤ እንታይ ቆልዓኤ ማለት እንታይ ዝብሎ ዘሎ እተ ተዛረበኒ ዘለኻሲ መሳይ ኣይከይድኒ እተ ተዛረበኒ ዘለኻ ነገር መሳይ ኣይከይድኒ ስለዚህ ይትረፈኒ ካልእ ሰብ ድለ እቲ ንዓይ ዝሓሰብካዮ ንኻልእ ሃቦ መንፈሳዊ ነገር ተዘይበሪልካ እኮ ከምዚ ኢልካ ኢኻ ዘመንካ ተብልዕ ሰማይ ከገልግለካ መፂስ ከይተዳለኻ እንድሕር ፀኒሕካ ምስቲ ዝመፀልካ ቃል መልስኻ ኣይመዓራርን እግዚአብሔር ዝኣክል እናዛረቦ ከሎ እግዚአብሔር እናዛረቦ ከሎ ግን ኣብ ከርሲ ኣዴኻ ከለኻ ፈሊጠካ እየ ካብ ማህፀን ከይወፃኻ ቀዲሰካ እየ ንህዛብ ነቢይ ክትከውን መዲበካ እየ ማለት ኣብ ፕሮግራም ኣለኻ እናበሎ ናይ ሰማይ ኣጀንዳ እናነገሮ እናፍለጦ ከሎ ኣይተረድኦ ዋላ እቲ ቋንቋ ስለ ዘይተረድኦ እንታይ ኢልዎ መሲልኩም ኣነ ቆልዓ እየ ኣይምጥነንን እዩ ትዛረበኒ ዘለኻ ኣነ ቆልዓ እየ እግዚአብሔር ከዓ እንታይ ኢልዎ መሲልኩም ቆልዓ እየ ኣይትበል ኣሜን እንታይ ኣይትበል ቆልዓ እየ ኣይትበል እግዚአብሔር ክፅዋዓና ከሎ እግዚአብሔር ክልእኸና ከሎ ኣብ ብቕዓትና ተኣማሚኑ ይኮነን ዝፅዋዓና እግዚአብሔር ክፅዋዓና ከሎ ኣብ ብቕዓቱ ተኣማሚኑ እዩ ዝፅዋዓና ኣሜን ዶ ንማንም ሰብ እግዚአብሔር ኣብ ናቱ ብቕዓት ተኣማሚኑ ዝፀውዕ እየ ንማንም ሰብ እግዚአብሔር ሰብ ክፅውዕ ከሎ ኣብ ገዛዕ ቁልፅሙ ተኣማሚኑ እዩ ስለዚ ካባና ዝድለ ምእዛዝ እዩ ምስ መኽሪ እግዚአብሔር ምስ ሓሳብ እግዚአብሔር ምግጣም ዓበይቲ ነገር ሰማያዊ ነገር ኣዝዩ ዘገርም ነገር ማለት ካብ ሂወቱ ዝሓለፈ ይኮን ዝዛረቦ ዘሎ ብዛዕባ ናይ ሂወቱ ሕቶ ይኮነን እኮ እግዚአብሔር ንኤርምያስ ዝዛረቦ ዘሎ መብዛሕትኡ ጸሎትን ኣርኣዩ ካብ ሂወትና ይሓልፍ ሕልፍተ ኢሉ ከዓ ገዛና ደቅና ቤተሰብና ኣብኡ እዩ ስቁልካ ካብኡ ኢኻ ቁረልካ እግዚአብሔር ዘዛርቦ ዘሎ ብዛዕባ ሂወቱ ይኮነ ብዛዕባ ቤቱ ይኮነ ብዛዕባ ናይ ቤተሰቡ ሕቶ ይኮነ እግዚአብሔር ብዛዕባ ኔሽን እዩ ዘዛርቦ ዘሎ ብዛዕባ መንግስታት የዛርቦ
Yes. بزعبة نجستات يزاربون Amen. ها بزعبة حزبتات أحزاب انت يقبرون له يزاربون عبيت نجر عبيت نجر الناس زاربوا كله نعم نجر تداني زي يسأل حسن ها نيشتي نجر ترى إذا بكون زربون نيشتي حسابون نيشتي صلوتون نيشتي سكوتون نيشتي كل شيء نيشتي نجر يزنب ذا صاين عاب نجر كنت على ذلك Amen. لبنا سفه كخون زلو أمرنا عابي كخون زلو سبب زبلو بسبات كن كون يبلنا نامي Amen. كفه لب زلو بسبات كن كون يصير Amen. Praise God. فزي እግዚአብሔር ንኤርምያስ ናብ ሓሳቡ ከምጽኦ ምስ ደለየ እንታይ ኢልዎ መሲልኩም ቃላተይ ኣብ ኣፍካ ኣንብሮ ኣለኹ በቃ فزي كوينو مس حسب እግዚአብሔር ፈጽሙ ክሳማማ አይደል እግዚአብሔር ቃል ይብሎ ኤርምያስ ቃል ይመልስ እግዚአብሔር ቃል ይዛረቦ ኤርምያስ ቃል ይመልስ ከይከውን ሕጅንታይ ነው መሲልኩ ሞሶም እንታን ክሳማማ ቃላተይ ኣብ ኣፍካ ኣንብሮ ኣለኹ ቃል ኣብ ኣፉ ዘለዎ ሰብ ከም ቃል አምላክ ይዛረብ Amen. Praise God. አሜን ነው ቃል ኣብ ኣፉ ዘለዎ ሰብ ከምንታይ ይዛረብ ከም ቃል አምላክ ይዛረብ Amen. راي مس حسب እግዚአብሔር እንሰማም አሉ መገዲ ታይተና ቃሉ አባና እንተሎ እዩ ቃሉ ባና ተሎ ተስተካለ የተለጥብ ዝበልኩም ናይ ቃሉ አጽዋር ተዓት Amen. ንእግዚአብሔር ከገልግል ዝደል ሰብ ቃል አምላክ ዘይብሉ ክልቲው አይከይድ ሓደ ጊዜ እንታይ ቆል መስልኩም ድልየትና አይ ምድላዋትና نيشتي مستتدري زلخس زي متعات أجرا بتذكر ما عندي نعمهم نبتغزي أبير زرائركم تسفاتات دما إنا ورسكم كتقول تخونكم أبيوت زمنكم كله عادة سبب انت ايتينا نايك قالوا أسوار تعادر Amen. نزي እግዚአብሔር ቃላተይ ኣብ ኣፍካ የንብሮ ኣለኹ እግዚአብሔር ቃሉ ኣፉ ኣንቢርዎ ኤርምያስ ዕላሉ እንታይ ይኸውን ቃል እግዚአብሔር ይኹን ዘረቡ እንታይ ይኸውን ቃል እግዚአብሔር ይኹን ወሪኡ እንታይ ይኸውን መልሱ እንታይ ይኸውን ንምንታይ ኣብ ኣፉ ዘሎ ሲያ ኣብ ኣፉ ዘሎ ሲያ ኣብ ኣፍካ ዝተቐመጠ ኢኻ እኮ ትዛረቡ ኣብ ኣፍካ ዝተቐመጠ ኢኻ እኮ ትእውጆ ኣብ ኣፍካ ዝተቐመጠ ነገር ኢኻ እኮ ትዛረቡ ቃል ተዘይብልካ ዘለካ ትዛረብ ማለት እዩ ዘለካ ትዛረብ ስለዚ ራእይ ከም ኣገልገልቲ ኣምላኽ ግን ቃሉ ዘለዎም ሰባት እንከው በቃ ቃል እግዚአብሔር ዘይብሉ ኣገልጋሊ ኣጽዋር ከም ዘይብሉ ወታደር ኣብ ዓውዲ ኺናት ዝኸይድ ማለት ዩኒፎርም ጥራይ ገይሩ ናይ ወታደር ዩኒፎርም ናይ ወታደር ክዳን ገይሩ ጥራይ ክዋጋእ ዝኸይድ ሰብ ትመስል ወታደር እየ ትብል ክዳን ኣለካ ወታደር እኮ ኣነ ትብል ክዳን ኣለካ ግን ኣጽዋር የብልካ ቃል አምላክ ዘይብሉ ምስ ቃል አምላክ ጊዜ ዘይሕልፍ ንህይወቱ በቃል እግዚአብሔር ዘይመልእ ሰብ ንቃሉ ቀዳምነት ኣብ ህይወቱ ዘይህብ ሰብ መዕየይ መሳርሒ የብሉን ስለዚህ ኣብ ቀዳማይ ምዕራፍ ኩሉ ሆይ ኮደር ይዘሉ ኣብ ቀዳማይ ምዕራፍ ገና ከይተበገሰ ከሎ ቃላተይ ኣብ ኣፍካ ኣንብሮ ኣለኹ ቃል ምስ መፀኸ ናይ ኤርምያስ ህይወት እንታይ ኮይኑ ተልና ቃል ዘለዎ ሰብ ነንርእሱ ነንዛርእሱ ንወለዶ እዩ ዝተረፈ
አሜን Praise God. ነዛር ኡሱስ እና ተጨነቀኝ ነዛር እስቀጥረኝ ነዛር እስቀ አታዘለው ምስክ ሓልፋ ዲዛ ዓመት ዚያ زعمت سياسة الحلب إنه بلك نجس عرس حتى راي كثلم علي خاي كثلم إن حسب كاسي عيتنبرني خا ها كريستنا مزبور ترايكي مسلو كريستنا صلوا تراي ورايكو نعم لا تفلت له مجدك قالوا بزيك قالوا منفسها وعالم هيتفلتوا بزيك قالوا نعم لا هيتفلتوا بزيك قالوا نكريستوس هيتفلتوا بزيك قالوا منفس قدوس هيتفلتوا إيه سلازي الهيوتنا بقت صالي نحارة جزيكم قالنا دما توصل وانا مسكال أملاك صبوا زغنا ركب تنيرنا وتراي نبر مثلا عام بلي أمه لو ما عملت مبلغ عقاري صار له خزبل سوال له ها عام زبل عقو أغلى نبقى كده خيمة له مبلغ تزي من أي عام زبل عقو عام زي أنت كبرى كحال فاي إلو زعوج سوال له كما الكات أوش كان موت كأوش كان خلاص تفضلهم السب على هيوت زمانه بزح نجر ناقد فيلي بزح نجر لو قارص ناير بزح نجر ناقد فنايو أن خير نجر مري خليك تبلو سب فشي مو زي قد فوق نجر على هيوت زمانه طلو ببلع كسب مقابر خطر كسب تمر سب كسب زمان وكذا لا نبلع عزر قارث لا كمس كده نمتاي تزاي بالإخاسي بهوت مقصال يلا ريو تزاي بالإخا بحيل مقصال يلا تزاي بالإخا بتحنا مقصال ها يلا سلازي سبزي قارث على جراب هو زمانه انتايو دارينا مبلع ماك مبلع أما ويدا يسوس كريستوس كم زيلو سبيلو كاب أف أملاخ بزوز كله قال إنبر دينجرات راي أين برن إلو تجزي أبير زر أيلنا هيوت سعر هيوت منبار مالت علم موسى مالت أكون منبار مالت علم موسى ويدما نوي حامد مالتكم نو منبر مالت نا أملاك عينة إجزاء زرعيلك عينة شوت منبر سلام زلوا دستا زلوا عرفت زلوا عوت زلوا بركة زلوا هيوت منبر مالت آمين دو كم تجزاء زرعيلك منبر مالت آمين دو نغلم صلاة سعرك منبر مالت أزي نقالوا زلنا بوتا كبري عزي على خونا قبوي سهل ساينت مي ناي رئيس بكون سهل ساينت بدما ناي رئيس بكون أوريزا فترة معرف سلسان شوعتن كاب قصر حمشتي كساب قصري عصرتو حادي أوريزا فترة معرف سلسان شوعتن كاب قصر حمشتي كم بوي يسيف كا حلمي ها حالمي نحواتو دما نقرم مريسوم كا أزيوم صلقوه نسو دما زحلمكو حلمي أما سمعوا إنه نحنا أما أغل قرات اندئتنا عصر نبرنا إنه خاء اندئتي تنسياها تخبلت
إنه دما أندأتهم من أندأتي كريبا سجدالا بولم شو أحواتو بحقدو قبل علينا كتنقص بحقدو كتجز عنا إخا بلو ماليسهم كا بزعب حلم تأتون زربون الزيوم ها سألوا كالي حلم دما حالمي محلا ما يتقارص آمين محلا ما يتقارص تايزلالو كالي حلم دما حالمي نهواتو كان قرم انه كالي حلمي عالمكم انه دما صحين ورحن عصرتو حدا واخبتن سجود لي بلي نبؤ نحواتن دما نقرم ابؤ خا قنحو إذا حلم كايو تاي حلمي بحقدو أنا أديها حواتك مزينا أمدري كن سجدلك إنا ها بلو أحواتو قنقولو أبوغنا نزنجر إزي أبلبو ها عقيرو نبري تاينا ناي رأي سبقون رأي زلوا السبق عبهيوت زمنهم فللي زمسو سبع مريم إلنا رأي زلوهم فيجن زلوهم حسب اجزي أبير عبهيوتهم عب زمنهم عب عبتاتهم انتاي مخانو زفلتو سبع كاب رؤسهم زحلف نجر اجزي أبير عبهيوتهم جيري آمين سلازي ناي رأي سبكون يسف أما هذا الحواتو نمن تعيو زتفلي كوينو عند علينا بس عم كل سبزع ما يسف كزار كل أبون بعد يوم أمود أتخمر أقول لكم إزي إلو نتبركتكو أما أكل كابتون حواتو سي زتفلي أبنا لا يسف أب رؤسي يكون كان حواتو زتفلي تارا سباي كاراسة እግዚአብሔር አብ ህይወት ካዘለው ፕሮግራም እግዚአብሔር አብ ህይወት ካዘለው መደብ እግዚአብሔር አብ ህይወት ካዘለው ሐሳብ እግዚአብሔር አብ ህይወት ካዘለው አጀንዳ እንታይ መሆኑ ክትፈልጡ ትችላል ዮሴፍ ሓላሚ እዩ ስውሉ ዘአቱ ዝወጻይ ነበር ዳይዳ ይዕምቱ ዝተከፍተ حساب እግዚአብሔር ዘለሊ መረብ እግዚአብሔር አብ ህይወቱ ዘለሊ እግዚአብሔር አብ ህይወቱ ዘመኑ መዲሞ ዘለ ነገር እንታይ መሃሉ አራዲሙ ካላገና ዝርኢ ሰቢኒሩ ዮሴፍ ድማ ሓለመ ምሕዋቱ ድማ ናጎሮ አሜን ፕሬዝ ጋድ yes ዝገርም Amen. Hallelujah. Yes, praise God. Thank you, Daddy. يسيف كحلم حالمين حواتو دما نغورهم Yes. أما أكل قرات انتئتي نأسر نيرنايلو كلهم أب حدا قرات يوم تايز قبر نيرو زسرح نيرو زعي نيرو راي كلهم كو حدا قرات يوم زلو قرمكو قل يسيف فوليز قبرو انت عرينا مرعي أما أكل قرات نعي نيرنا انتئتي نأسر نيرنا سلازي زي أسر وندئتي ناقمت وخلوس إذناتي تاناتي اندئتي تخوين هايلو تخبلت دوكا إلى تسيع تخبلت اندئتكم بمسرات باتيز لا يسيف قل تسيع السنتا كوينو طويلو يسيف رئيو ناي رأي السبيل مسعي أزرئي እግዚአብሔር አብ ህይወቱ ዘለዎ ሐሳብ እግዚአብሔር አብ ህይወቱ ዘለዎ መደብ እግዚአብሔር አብ ህይወቱ ዘለዎ ፕሮግራም
እንታይ ምዃኑ ዝፈልጥ ስቑኢሉ ይኮንን ናበልዐና ሰተይ ስቑኢሉ ኣይነበርን ኣምላኽ ኣብ ሂወትካ ዘለዎ ፕሮግራም ኣምላኽ ኣብ ሂወትካ ዘለዎ ሓሳብ ኣምላኽ ኣብ ሂወት ዘመንካ ዘለዎ መደብ ፕሮግራም ክሳብ ትረኽቦ ክድቅስ ኣይግባእካ ስለዚ ርእይዎ ከዓ ዮሴፍ ዝሓለሙ ሕልሚ ንሕዋቱ ነጊርዎም ሕዋቱ ከዓ ነቲ ሕልሚ ተርጊሞም ዮሴፍ ተርጊሞ ድዩ ኣይተርጎሙ ርኤ ጥራይ ኢልዎ ሓሊሜ ርኤ ከምዚ ነገር እዚ ርኤ ኢኮ ኢልዎም ገርመኩም ዮሴፍ ንሳቶም ግን እንታይ ገይሮሞ ተርጊሞሞ እሞ ንኹላትና ክትገዝኣና ዲኻ ኣብ ልዕሊና ክትነግስ ዲኻ ማለት ኢሎም ዝተርጎሞ ንሶም ተርጉሙ ይነገሮም ብዓለም እዮም ተርጊሞም ርአ ጥራይ ዘተርጉሞ ይሰኣል አሜን አሜን መራይ ናትና ግን መራይሲ ናትና ግደዩ አሜን በቃ ዮሴፍ ፈጽሞ ትርጉሙ ይነገሮም ነገርኩም አብስሎ ድራአዮ ይነገሩ ድራይ ግን በትዝራአዮ ነገር ሕጉሳት አይነበሩን በርቀ ኒዮሴፍ ዘውፅእ ነገር እዩ ኒዮሴፍ ዘውፅእ በትሓደ ጫፍ ጥራዮም ተመልኪቶሞ እምበር ንዕኦም ንምድሓን ምክንያት ከም ዝኸውን ኣይተረድኦም እንዲ ንዕኦም ንምድሓን ምክንያት ከም ዝኸውን እኮ ኣይተረድኦም ነቲ ሓደ ጫፍ እዮም ሪኦሞ ነይሮምስ ኣብ ግብፅ እኮ ኣብ ጊዜ ጢሜት ሳላ ዮሴፍ እዮም ድሒኖሞ ሳላ ዮሴፍ እዮም ድሒኖም ግን ኣይረኣይዎን ንጥቕሞም ምዃን በርከ ቪዥን ዘለዎም ሰባት ንትውልድ እዮም ዝተርፉ ንትውልድ እዮም ካብ ሞት ዘናግፉ ካብ ሞት ዘ ሳላ ዮሴፍ እዮም ካብ ሞት ተሪፉ ብህይወት ምእንታን ክትተርፊ እግዚኣብሔር ንዓያ ቀዲሙ ኢኽን ኮይኑ በቃ ዮሴፍ እንተዘይላ ኣቀዲሙ ሓደ ሰብኣይ ምተረፈኒ ራእይ ዘለዎም ሰባት ንወለዶኦም እዮም ዝተርፉ ስለዚ ኣብ ንእሽተይ ነገር ተሓፂርና ክንተርፍ ናይ እግዚኣብሔር ፍቃድ ኣይኮነን እቲ ፅቡቕ ነገር ግን እንታይ መስልኩም ዮሴፍ ምሕላማ የቋረፅ አሜን ሽግር ተመፅእ ፈተና ተመፅእ ስደት ተመፅእ ተቃውሞ ተመፅእ ገለ ተመፅእ ዮሴፍ ኩሉ ሻዕ ይልሓል ብዛዕባ ግራት ሓሊሙ በቃ ኣይተረድኦም ሕጂ ከርክብዎ ዘይክእሉ ካልእ ሕልሚ ሓሊሙ ሕጂ ንሶም ዝፈልጡ ኣብ ግራት ምስራሕ ብዛዕባ እንድእቲ ብዛዕባ ግራት ገለ እዮም ዝፈልጡ ይኮነ ሕጂ ንሱ ካልእ ከርክብዎ ዘይክእሉ ሰማይ እዩ ፀሓይ ይብሎም ወርሒ ይብሎም ከዋኽብቲ ይብሎም ጠጠው መን ክተርጉም ሕጂ ደይብ እያ ደይብ እታ ቀዳሚት ባዕሎም እዮም ተርጊሞማ እምበርከ ናይ ግራት ናይ እንድእቲ ገለ ሕጂ ደይቡ ፀሓይ ወርሒ ይብል ተበሎ ከዋኽብቲ ይብል ፀሓይ ወርሒ 11 ከዋኽብቲ ክሰግዳለይ ከለዋ ሪኣ ይብል ዋ እንታይ ዓይነት ብራኺ እዩ ንዓበና ክንከይ ዘለና ኮኑ እዚ ኣብ ምድሪ ጥራይ ክትረፍ ደይብ አሜን ዶ ደይብ ክብር ንእግዚኣብሔር ምድያብ ይኹነልኩም ብሽም ኢየሱስ ደይብ ሰፈር ለውጥ ክብር ንእግዚኣብሔር ሰፈር ለውጥ ቃሉ እናበላዕካ ደይብ ክብር ንእግዚኣብሔር ምድያብ ኣብ ሓደ ተለምደ ነገር ምቕማጥ ብእውነት ዘሰብሹ ነገር ብድሕሪኻ ዝመፅእ ጀነሬሽን ኣይሰማዕክን ኔቨር ኣይሰማዕክን ኣብ ሓደ ቦታ ደይትንቀሳቐስ እንዳበል ኮንካ ኣብ ሓደ ደረጃ ኩሉ ግዜ በቃ ኣብኡ እንዳበል በቃ ተርፈካ ብጣዕሚ ዝኣሸጋም ኣፀጋም ሓይልካ ከም መዓልታትካ ይኸውን ዘሎ
بمتن زصنا حقايو ناوسكا كاتكيتل نابرت عقا كاتكيتل نادم زسكا يكون كان كاتكيتل ودم اشتغلنا خمس نقبر نيرنا قال يكون كان كاتكيتل اجل انت عنك عريكا ها راي منفساويነት كل ጊዜ مخانس كردانا كل شيء ناوسخ ديب من كتركم تفكر يوم تخاليت حلمي يعقوب يتركموا يحواتو درجو ما يكون درجو ما سازي حواتو يتركموا من تركموا يعقوب بركة يعقوب نبعلو يعقوب حلامي إني እግዚአብሔር ተደጋጋሚ ብራእይ ተዛሪ ተደጋጋሚ በሕልሚ ተዛሪ አቤቴል እግዚአብሔር ክግለጸሉ ሆሎ እብን ተርእሱ ያዕቆብ ካብ ሓዊ ኤሳው እና ሃደመ እብን ተርእሱ ደቂሱ ሆሎ ሰማይ ኣብ ልዕሊ ተከፍተ ይብል ያዕቆብ ድማ መሳል ክሳብ ሰማይ ቆይሙ ራእይ መላእክት እግዚአብሔር ድማ ይድብሉን ይወርዱሉን ነበሩ እግዚአብሔር ድማ ተዛረቦ ወይ አነ አምላክ አቦኻ አብርሃም አምላክ ይስሐቅ እዛ ደቂስ ካላ ዘለኻ መሬት ይሉ ምንም እኮ ይብሉ ገንዘብ ይብሉ ንብረት ይብሉ ናብ ዝኸዶ ይፈልጥ ብድሕሪ ዘሳድዶ ኤሳው ሓውሎ ብቅድሚትከ ናብ ዝኸዶ ይፈልጥ ከይድዎ ናብ ዘይፈልጥ ቦታ ይጠፍእ እዩ ዘሎ ከይድዎ ናብ ዘይፈልጥ ቦታ ይጠፍእ እዩ ዘሎ بدحري موتانو زسالو إيساو بقرمي إذا كاينو وانا بزي فلت مدري يطفي زلو بدحري فرحتانو بقرمي فرحتانو لكن أخذ من العزي يقولوا جنزب يقولوا حقاز يقولوا دقاف يقولوا رديئة يقولوا من نقر أبزي يقولوا تاينو وبزي أبهر مسيركم إمن تتريسو متر عسكا ما نقول كداد يقولوا كداد يقولوا إمن متر عسكا يقولوا لكيسو كلا سماي أبلغ الإنتاج كوي تخفيذو እግዚአብሔር አምላክ አቦታቱ ተላሊ ወخبرنا አኔ ኢሉ እግዚአብሔር ከላሊ የሆነታ ነው መስሉ አምላክ አቦኻ አብርሃም አምላክ ይስሐቅ እዛ ደቂስ ካላ ዘለኻ ምድር አይብሎን ናዓኻ ንዘርኢኻን ከባይሮ ዘርኢኻ ድማ ደቂኻ ጸላዕት ኾርስ ንሰብያ ንደቡብ ንምስራቅ ንምዕራብ ክትሰፍሕ ኢኻ እንቱ ዝባልኩና كسع زغبرو اي حد كاني اي تنتنكاني عملت ولا كله مساله هوبني ما جا كاتا باتا و دمسي مسالكم بسديس هاليلويا امين دو امين يعقوب كابد قاسو مستسهل راي يعقوب كابد قاسو مستسهل انتي مسلكم اذو بوتا كنده يفرح ድንገት ተሐደረሉ ቦታ ወድንገት ተመጸሉ ቦታ አቃ ድንገት ተረክበሉ ቦታ እዚ ቦታ ክንደ ይፍርህ እዚ ቦታ ይሉ ደግ ሰማይ አሜን አናዳ አይፈለጥኩን የረምበር እግዚአብሔር አብዝ ቦታ ዘሎ ይሉ ኸብርና ዘይት ፈልጦ ነገር ይገለጽልኩም እንጂ አሜን ነው አናዳ አይፈለጥኩን የረምበር እግዚአብሔር አብዝ ቦታ ዚ قالوا تفضلوا لهم إذا ديفاين إنكاونتر زبال ياقوم أبزبوت هذا مسرخبه ملكوتاوي ممسح ياقوم أبزبوت هذا مسرخبه زمانه كله تغير يخبر እግዚአብሔር ይምሳሕኩም እግዚአብሔር ዝተንከፎ ሰብኩን እግዚአብሔር ዝተንከፋ ሰብኩን ይብስል አሜን ዶ በቃ ሰማይ የገልግልኩም ክብር አሜን ህይወት ናይ ጻዕሩ ውጽኢት አይኮን ብራዘር ህይወት ናይ ጻዕሪ ውጽኢት አይኮን አብዘ መድረዚ ጽዕርካ ተሸንፎ ጸላየ ህይወት ናይ ግልጸት ውጽኢት አሜን እግዚአብሔር አብ ህይወትኩም ይገለጽ ቃሉ አብ ህይወትኩም ይገለጽ ክርስቶስ አብ ህይወትኩም ይገለጽ መንፈስ ቅዱስ አብ ህይወትኩም ይገለጽ ሰማይ አብ ህይወትኩም ይገለጽ አሜን አሜን ጽዕርካ ተወጸ መድረዚ አሜን አሜን praise God
ያዕቆብ ኣብዚ ኾዶ ዘበለ ስፍራ ከም ኣምባሳደር ዝኸደ ሰማይ ስለ ዝዓጀቡ ሰማይ ስለ ዝዓጀቡ ስለዚ ራእይ ዝፈልጥ ሰብ ስለ ዝነበረ ያዕቆብ ናይ ዮሴፍ ሕልሚ ካልኣይ ሕልሚ ዝዓበየ ሕልሚ ዮሴፍ ምስ ሓለመ ይሕዋቱ ፀጥ እዮም ኢሎም በርካ ደረጆም ኣለ ደረጆም ኣለ ኣቦኡ ያዕቆብ እሞ ኢልዎ ኣነን ኣዴኻን ሕዋትካን ኩላትና ኣይብሎን ኩላትና ኩላትና ክንሰግደልካ ኢና ማለት ጎንሖ ይብል እምበርከ በቃ ዝቆ ከቢድ እያ ግን ያዕቆብ ከዓ ቪዥን አንደርስታንድ ስለ ዝገብር ራእይ ስለ ዝርዳእ ኣብ ልቦ ዓቆሮ ኣብ ልቡ ሓደ መዓልቲ ክፍፅም ኣብ ልቡ እንታይ ገበረ ኣወሮ ንያዕቆብ ካብ ደጌታት ሞት ዘውፀኮ ናይ ዮሴፍ ምህላው ተስፋ እዩ እዚ ክዳን ወድኻ ተኾይኑ ኣለልዮ ኢሎም ናይ ዮሴፍ ክዳን ደምለክዮም ናብ ያዕቆብ መሰምፅዋ እቲ ወለል ዝብል ክዳን ተመኒው ዝገዝኣሉ ተመኒው ዝገዝኣሉ ያዕቆብ ስለ ዝፈልጦ ርኡ ኣለልዩ እንታይ ኢሉ መሲልኩም ብሓቂ እዚ ክዳን ወዲ ንዮሴፍ ሕሱም ኣራዊት በሊዕዎ ያዕቆብ ከምዚ ኢሉ ድሕሪ ሕጂ ኢሉ ኣነ ከይተፀናንዓኹ ናብ ሲኦል ክወርድ እዩ ማለት ማንም ሰብ ድሕሪ ሕጂ ከፀናንዓኒ ዝኽእል የለን ስለዚ ደቂ ያዕቆብ ኩሎም ተኣኪቦም መፅኦም ነቦኦም ከፀናንዕዎ ደለዩ ያዕቆብ እኮ ደቁ እኮ ክሳብ 70 ሰባት ከባቢ እዮም ወርዱ ከለዉ ንግብፂ ክሳብ 70 ሞሪ ስለዚ ተኣኪቦም ኣብ ዙርዩ ሓደ ሰብ እኮ ከይድካ ንሕና እኮ ኣለና ኢሎም ኩላቶም ከቢቦም ከፀናንዕዎ ናደል ሓደ ጥራይ እኮ ንዓና ባሬ ኩላትና እኮ ብዝልና ተበልዎ ኖ ኢሉ ፍጹም ኢልዎ ኣይመተን ብሂወት ኣሎስ አሜን ተስፋኩም ይተሐደስ በስም ኢየሱስ አሜን ዶ ዝመተ ነገር ይተሐደስ በስም ኢየሱስ ተስፋኩም ይለምልም በስም ኢየሱስ አሜን ዶ ይለምልም አሜን ዮሴፍ በህይወት አለው ዮሴፍ እንታይ ነው በህይወት አለ ነው መገና አይመተን ነው ዮሴፍ በህይወት አለ አይመተን ጥራይኮን አምድር ግብጽ ዝገዝ ዘለው ነስ ነው አሜን ነው አምድር ግብጽ ዝገዝ ዘለው ንስዩ ከመይገሩ አምነው ከቢዲያ አንሳ መይተብሉ አንሳ አለብሉ ዘርቦም ዘማን አይቆና ከአቡነ ማይክል ደምጸው ይብል ያዕቆብ ደምጸው ከበይገሩ አንሳ ይርዱው አንሳ ስራት ይብሱል ደኡማኒ ኮኖን ከበይገሩ አምነው ከበይገሩ አምነው ሞኔ ዓመታት ዝተረሰዐ ተስፋ ዝቆረጸሉ ነገር ድዛርቦ ዘለው ልቡ ደምጸው ግን ካብታ አረጊት ድንኳን ናይ ሓዘን ድንኳን ስሒቦም አውጽዮም ናብ ደገ መሰውጽዎ ኣብ ደገ አፉ ሰረገላታት ፈርዖን እዚአን ሜድኢን ከነዓን ኣይኮናን ሜድኢን ግብጽ ጥራይ አሜን የለዋን ኣብ ከነዓን የለዋን ተወፀስ ናይ ነገስታት ሰረገላ ነው ከምዚ ሕጂ እኮ ናይ ነገስታት ሌሞ ማለት ነገስታት ዝኸዱለን ማካይ ማለት ፓርክ ኮይና ናብ ደጋፍ መንፈስ አቡኦም
ያዕቆብ ተሐደሰ። መንፈስ አብኦም ያዕቆብ እንታይ ኮነ? እግዚአብሔር መንፈስኩም ይሐድስ፣ ህይወትኩም ይሐድስ፣ አገልግሎትኩም ይሐድስ፣ ነገርኩም ይሐድስ። ኢየሱስ አሜን አሜን። በዝቅነ ዝቦ ዝሕደስ ሰብ አለ፣ ዝሕደስ ህይወት አለ፣ ዝሕደስ አገልግሎት አለ፣ ዝሕደስ ራእይ አለ፣ ዝሕደስ ተስፋ አለ። ሃሌሉያ አሜን ነው። ተስፋ ዝቆረጥኩምሉ ነገር እግዚአብሔር ከሐድሱ፣ ዝመተ ነገር እግዚአብሔር ከበሱ፣ ዝነቀጸ ነገር እግዚአብሔር ከበብሉ። ሃሌሉያ ህይወት ዘይብሉ ነገር እንደገና ህይወት ከለብስ ዝሕደሰቡ ማላይ ግድናል። ዝሕደሰቡና ግድናል። አሜን ጊብ ኣብ ዝገበርኩምሉ ተስፋ ዝቆረጥኩምሉ ነገር እግዚአብሔር ህይወት ክበኩሉ። ሃሌሉያ መንፈስ አብኦም ያዕቆብ እንታይ ኮነ? ተሐደሰ። ስለዚህ ዮሴፍ ብህይወት እንዳር ኣሎ ደኣ ኣነ ብዚ እንታይ ይገብር ኣይበለኒ ያዕቆብ ክሪኦ ኸይ እንታይ ይገብር ኣብዚ ኣብ ናይ ሓዘን ስፍራ ኣብ ናይ ሓዘን ቦታ እንታይ ይገብር ኣብዚ ክኸይድ ክሪኦ ኢሉ ምስ ከደ ራይ ዮሴፍ ምስ ረኸቦ ያዕቆብ ከምዚ ኢሉ ተዛሪቡ በቲ ሓደ ኢዱ ኤፍሬም በቲ ሓደ ኢዱ ሚናሴ ሒዙ ፀኒሑ እዚኦም እንታወት እዮም ኢልዎ ያዕቆብ እዚኦም ዶ እግዚአብሔር ኣብ ምድሪ ስድሪ ዝሃበኒ ኣይብሎ ያዕቆብ ከምዚ ኢልዎ ኣነ ኢልዎ ገጽካ ይርኢ ኢለ ሓሲበ ይፈልጥ ነይረ ገጽካ ይርኢ ኢለ ሓሲበ ኣይፈልጥኒ እግዚአብሔር ግን ኢልዎ ራራ እግዚአብሔር ግን ኖናዓኸይ ዘርእኻ ኸማን ኣርኢና ይብሎ ነዊሕ ውሰድኩም እግዚአብሔር ብስም አሜን ነው። ተስፋ ዝቆረጥኩምሉ ነገር ዘይኮነስ ቢዮን ስጉሩ ይውሰድኩም። አሜን ነው። ስጉሩ ይውሰድኩም። ገጽካ ርኢ ለሓሲበ ይፈልጥ ግና ከእግዚአብሔር ኢሉ ግና ከእግዚአብሔር ዘርእኻ ድማ ርኢና ናይ ራእይ ሰብ ቪዥን ዘለዎ ሰብኩ ክብሪ ንጎይታ እዩ። ራብዓይ ነጥቢ ብናይ ብልጫ መንፈስ ተመላእ። ብናይ ብልጫ መንፈስ ተመላእ ኢልኩም ጸሓፉ። ሎሚ እግዚአብሔር ከጨብጭበኩም እዩ። ሃሌሉያ በናይ ብልጫ መንፈስ ተመላእ። ትንቢት ዳንኤል ቀዳማይ ምዕራፍ ካብ ቁፅሪ 17 ክሳብ ቁፅሪ 20 ዘሎ ከነንብቦ ኢና። ትንቢት ዳንኤል ቀዳማይ ምዕራፍ ካብ ቁፅሪ 17 ከምዚ ይብል ኣምላክ ከዓ ነዞም 4 መንእሰይ እዚኦም ፍልጠት ብኩሉ መፅሓፍትን ጥበብን ከዓ ምስትውዓል ሃቦም ዳንኤል ድማ ኩሉ ረኣያትን ሕልምታትን የስተውዕል ነበረ። እቲ ንጉስ ከኣትውላ ኢሉ ዝመደባ መዓልቲ ምስ በፅሐት እቲ ሓለቃ ስሉባት ኣብ ቅድሚ ናቡከደነፆር ኣእተዎም። እቲ ንጉስ ከዓ ተዛረቦም ካብ ኩላቶም ድማ ከም ዳንኤልን ሃናንያን ሚሻኤልን ኣዛርያን ዝበለ ኣይተረኽበን ዝብል ኣሎ። ኣይተረኽበን ንሳቶም ኣብ ቅድሚ ንጉስ ቆሙ። ብዛዕባ እቲ ንጉስ ዝጠየቆም ናይ ጥበብን ምስትውዓልን ኩሉ ነገር ካብቶም ኣብ ኩሉ ግዝኣቱ ዝነበሩ ጠቢባን ፈለጥትን 10 ኢድ በሊጾም ረኸቦም። በሊጾም ረኸቦም በሊጾም ዝብል ናይ ብልጫ መንፈስ ኣብ ሂወትኩም እዩ።
excellent spirit ብልጫ ዘለዎ መንፈስ Thank you, Jesus. right እዞም ሰባት እዚኣቶም አይሁዳውያን እዮም በጊዜ ምርኮ ባቢሎን ድማ ምሰብ በሐጎታቶምን አቦታቶምን ተማሪቆም ንባቢሎን ዝቆዱ ገና ቆልዑ ኮይኖም ገና ቲኔጀር ኮይኖም ናብ ባቢሎን ተማሪቆም ዝቆዱ ሰባት Yes. እንተኾነ ግን ኣብቲ ተማሪቆምሉ ዝቆዱ ስፍራ ኣብቲ ተማሪቆምሉ ዝቆዱ ሃገር ኣብቲ ተማሪቆምሉ ዝቆዱ ቦታ ፍልል ያምጽው Amen. አሜን ዱ Amen. Amen. ፍልል ያምጽው Yes. ፍልል ያምጽው Amen. ፍልል ዘምጽ መንፈስ ይርከብ ካብሰ Amen. Amen. ተማሪቆም ምሰቦታቶም ሰብ በሐጎታቶም ተማሪቆም ስለዚህ ከምባሮት የማት ምድር ግድላይ ከምባሮት ምን መሰል ዝብሃል ነገር ይብሉ ግን ካብ ዓሌት ነገስታት ስለዝነበሩ ናይ ትምህርቲ ዕድል ረኺቦም ኣብ ቤት ንጉስ መንታን ክቆሙ ምስቶም ናይ ባቢሎን ተምሃሮ ክመሃሩ ከለው እግዚአብሔር ጥበብ ሂብዎም ይላል ፍልጠት ሂብዎም ይላል ምትርጓም መጽሐፍት ሂብዎም ይላል እግዚአብሔር ይሃብኩም በስም እግዚአብሔር ይሰጥ አሜን ነው አእምሮ ዝህብ እግዚአብሔር ጥበብ ዝህብ እግዚአብሔር ሞገስ ዝህብ እግዚአብሔር ሞገስ ያብኩም እግዚአብሔር እግዚአብሔር ይሰጥ ኣብ ምድሪ ባርነቶ ኣብ ምድሪ ምርኮምሲ እግዚአብሔር ጥበብ ሂቦም ፍልጠት ሂቦም ምትርጓም መጽሐፍት ሂቦም አእምሮ ሂቦም አይደል ዳር ንቶም ናይ ባቢሎን ተምሃሮ 10 ዕፅፍ በሊጾም ነበር ታይ ዓይነት አእምሮ ይገጥሙሎም عسرت عزف 10 ዕፅፊ በሊጾም ተረኺቦም መን ከርክቦም መን ከርክቦም ራይ መን ከርክቦም بقولت ناي بلش عمل فاسي ورثكم نرسقهم كم ترى بقى أنا قلت سبيدي إلكم مسي بقى سدتنا حصلنا قال ماني سدتنا غيرك مشنر قوم بشم يسوع آمين دو كوار رسي مسي بلات أدري غازنا قد تزبلت مدري خبر كائنات آمين دو تلوت بمحدث حسابكم تلوت انبرنس على بزيادات أي تمسل يوم خيلوت حساب خيلوت آمين دو تلوت على مروز تسعر السب عبايتا كسر هيك على مروز سعر السبي عبايتا زسر اكزيابير نمرهم بقى حد هاليلويا آمين praise God آمين right قال እግዚአብሔር የእሙረኻ ናይ ምልዋጥ ኃይል ይዘለዎ خبرنا قال እግዚአብሔር ንንብቦ قال እግዚአብሔር ንምገቦ قال እግዚአብሔር ንምሃሮ قال እግዚአብሔር ንሰጣልኮ የእሙረና ናይ ምልዋጥ ኃይል ስለዘለዎ ዚኦም ሙሉኻት ኮይኖም አተውሲ 10 ዕፅፊ በሊጾም ምክንያቱ እግዚአብሔር ጥበብ ሂብዎም ፍልጠት ሂቦም ምትርጓም መጽሐፍቲ ሂቦም ምን ክወዳደሩ 10 ዕፅፊ ጸብለን አሜን ካንተ ንጉስ ሓተቶም ዘበለ ዝጠፍኦም ወደ ሓደ ነገር አይነበረን ስለዚህ አውራጃ ባቢሎን ሾሞ ማለት ገዛት ኮይኖም አተው ገዛት አሜን Hallelujah. ብናይ ብልጫ መንፈስ ዝተመሉ ሰባት Amen. ኣብ ህይወት ዘመኖም ኩሉ ናይ እግዚአብሔር ሓሳብ እዮም ዝገልጹ Praise God. አሜን ስለዚህ እግዚአብሔር ሰር ክንገብሮ ኮይና እግዚአብሔር ከነገልግሎ እንድሕር ኮይና ናይ ብልጫ መንፈስ ክልወና ኩሉ
እንገብሮ ዘበለ ነገር ብብልጫ ክንገብሮ ብብልጫ ክንዓዩ ብብልጫ ክንሰርሖ ብሸለልትነት ዘይኮነ በቃ ከም ሻሙ ዘይኮነ እንገብሮ ዘበለ ሁሉ ትክክል ዝኾነ ዓይነት ምድላዋት ጌርና ብልጫ ዘለዎ አገልግሎት አሜን ዶ ብልጫ ዘለዎ ጊዜ ብልጫ ዘለዎ ዘመን ይግበረልኩም እግዚአብሔር አሜን አሜን ባክ ንዘማር ባዕተ መንእሰያት ዘርክቦም ይተሳይኑ ኣብ ምድሪ ባቢሎን ቆጸርት ኸዋክብቲ ዲ ኣስማቴናት ዲዮ ከለዳውያን ዲዮ መውደቕቲ ዝዓጎል ዲዮ ባክ መርከርክቦም ባክ ባቢሎን ሲ ኮንትሮል የምቆጊሮም ማይ ግድነስ ናይ ባቢሎን ሲስተም ባካ ክገዝኦም ኣይከኣለን ገርሞም ናይ ባቢሎን ሲስተም ክቆፃፀሮም ኣይከኣለን ዝመፀን ተመፀ ፀብለን እዮም ዝብሉ ፀብለን ንምንታይ ናይ ብልጫ መንፈስ ነይርዎም ክብሪ ንእግዚአብሔር ናይ ብልጫ ማንም ሓይሊ ما تدخل ما يدنس قال زلو حيلو حزب كو حيال خبرنا امين قال زلو حزب تاي حيال حيت انت تتملاي ابدغ يكون تشك ابدغ يكون تشك تشجر مسخات تملي خالو بريناي منفس تغوت مولغا حاجه عالم كتلوط يخايصب عالم ايتلوط انديام زورستنا خونته كتمچاچ الكا الكاس ايتصب سخايخا تبلا صبلل تبل امين امين ها نما خاننا بتعب زريانا الكبابينا زلو نجر نما خاننا بقى زتسعر هيوت كنبر فقال املا ايكون بيت كريستيان سعاريتيا امين دو بيت كريستيان سعاريتيا بركة نما حبري عبزقو عزي كهامساي مسبلي جكيت عدسيقول جمع انت يقبروان اي ايلوان يب اي ايلوان امين دو تا يقبروان ابانا بسيهم حجة اذان انت زبرتو علو عقبية ولا أبانا بسيحهم سي زبرت على حيلي راي اتي نعمله زفلت حزبي كنا كبرت كجبر من اتنا عمله زفلت حزبي راي زي انا اقولكم ما نصلي اتنا عمله زفلت هزي على كوزلا تمي دانيال معرف 10 حلقه 30 كتن عند هريقو اتي زانتا او يزلو اتنا عملاهو زبلال ها زفلت حزب كنا ها كبرتن ها كجبرني ها انتي كجبرني رايو ماني نابرت زغي مانيو ان حيله زغيتنا نعملاهو زفلت حزب امين نعملاهو زفلت حزب راي عبد من دانيال كندي نغستات يوم بتصم كرو دانيال برايز رايوم نغستاتن منكستاتن بوزحات يوم نيرو جن تعال ماجي تعال ود كله تنام لا خو زفلت حزب غنا ان برت اخيدا امين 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 praise god دانيال كنت مثل ورقي كترغمو كلا نلقوس نبغى نصرخ هم يرو أكره أنت ترى خايو مثلي وركسي اتروسو نسقى خايلو بابيلون إلو جل بابيلون تسيو بابيلون كتسق خلو ريبو دانيال كود خلو خاي أذن عمل أخو زفلت حزبك النابرت أخي خيدي آمين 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 أنت دراتو بور زرع خايا دما نيادون فارسن إيو نيادون فارسن كدس كالوريو كود كالو خاريو إثنا أملاخ زفلت حزبكنا كبرت عن كده آمين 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 أنت غمس
ስራዚ ኃይሉ ዝራእታዮ ድማ ግሪኺዎ አሌክሳንደር ዘግሬድ ክትስኻሎ ሪዎ ክወድቅ ከሉ ከዓ ሪዎ እዚ ንኣምላኹ ዝፈልጥ ህዝቢ ግና ክብርትዕል ክገብር ሓደ ዝቕፅል ህዝቢ ግና ኣሎ ክብርና ኣሜን ዶ ነገስታት ተስዮም ክወድቁ ከለዉ መንግስታት ተስዮም ክወድቁ ከለዉ በዘይ ምቁራት እናበርትዐ ዝኸይድ በዘይ ምቁራት እናቐፀለ ዝኸይድ በዘይ ምቁራት እናቐፀለ ዝኸይድ ህዝቢ ግን ንርኢ ነይሩ ሃሌሉያ መን እቲ ንኣምላኹ ዝፈልጥ ህዝቢ ከም ሓፂን ዝበርትዐ ብእግሩ ዝረጋግፅ ዝጥሕን ሓይሉ ከም ሓፂን ዝኾነ መንግስቲ ናይ ሮም ክትስቕ ከሎ ርእይዎ ሮም ተስዩ ሮም ክወድቅ ከሎ ከዓ ርእይዎ እቲ ንኣምላኹ ዝፈልጥ ህዝቢ ግና ክብርትዕን ክገብር ማይ ግድነስ መን ደጦ ይብለክ መን ጠጦ ይብለክ መን ጠጦው يبلك بز منفس زي ملعهم مكسيا بز قال زي ملعهم مكسيا بز عائل زي ملعهم مكسيا صار الزب الكبات يملعهم نسأله الله فينا بز منفس ما جاء فوساتا كايا